ሰላማት ናይ ኩሉ ብተስፋ ቻናል ተኸታተልቲ ከመይ ቀኒኹም? ሰላም ኣምላኽ ይብዝሕልኩም በብዘለኹምዎ ክቡራትን ክቡራን ተኸታተልተይ እምበኣር ኣብ ዝሓለፈ ዛንታ ራሄል ዝብል ሳልሳይ ክፋል በፂሕና ምንባርና ይዝከር እዩ። ንሎሚ ደሞ ራብዓይ ክፋል ሒዘልኩም መፅእ ኣለኹ። ክቡራት ተኸታተልተይ ከምቲ ልሙዳና ፅርኢትኹም ኣይፈለየኒ ሳብስክራይብ እና ላይክ ሸር ኮመንት እናገበርኩም ቤተሰብ ክትኾኑ እውን ብትሕትና ይላወ እምበኣር ናብኡ ከብለኩም ኣብ ዝሓለፈ ሳልሳይ ክፋል ንምዝኽኻር ዝኣክል ዘረብኣ ከይወደአት ማዕፆ ከም ዝተኳሕኮሐ ኣብ ዝብል ኣቋሪጥና ምንባርና ይዝከር እዩ ሳልሳይ ክፋል። ንሎሚ ደሞ ራብዓይ ክፋል እንታይ ከም ዝብል ናብኡ ከብለኩም። ራሄል መንደኣ ወጊሑ ድዩ ከይደቀስካ ትብሎ እቲ ጉሒላ ዘሊሉ ናብ ራሄል ዘላቶ ዓራት ደየበ ጸልማት ስለ ዝነበረ ታይዶ ኮይንኻ ኢላ ናብ ታሕቲ ኣስሒታቶ ትወርድ። ብርግጽ ራሄል ፍሉይ ሓሳብ ኣይነበራን ጥርጣሬ እውን ኣይብላን። ምክንያቱ ከምኡ ከጋጥም ከም ዝኽእል ስለ ዘይትፈልጥ ካብኡ እቱይ ማዕፆ ብዓብዪ ድምፂ ይኳሕኳሕ። ራሄል ነቲ ምስኣ ዘሎ ታማመን ዘይትብል ትብሎ ንዕንደት ስቕ ኢልኪ ኢሉ ብሓይሊ ናብ ጓጉኡ ከእትዋ ይፍትን። ራሄል ደንጊፃ መስተ ዝሰተየ ደኣ መሰላ እምበር ሰራቂ ዓርኪ ናይ በዓል ቤታ ምዃኑ ወላ ክመፀላ ኣይከኣለን። ብድሕሪ እዚ ኣብ ብዙሕ ጊትጊት እንከለዉ ራሄል ኣነ በዓል ቤትኪ እየ ክፈትኒ እንታይ እዩ ክንድዚ ድቃስ ዝብል ድምፂ ናብ ራሄል ኣእዛን ሽኽ በላ። ራሄል ብድንጋፀ ካብቲ ክዓምጣ ዝህንደት ዘሎ ጉሒላ ፈንጊጣ ናብ ታሕቲ ናብ ኣቑሑ ዝመልአ ጠረጴዛ ወደቐት። ናይ ራሄል በዓል ቤታ ድምፂ ዝሰምዐ ራሄል ጎረባብቲ እስካብ ዝተስኡ ድምፂ ኣስምዐ። ራሄል ተጓቲታ ብትሑት ድምፂ ሰብ ኣሎ ዝኣተወ ንስኻ መሲሉ በለቶ። ናይ ራሄል ሰብኣይ ዘረባኣ ኣዕርዩ ከይሰምዐ ኣብቲ ውሽጢ ዝፀንሐ ሰራቂ ዓርኩ እቲ ማዕፆ ከፊቱ ንሰብኣይ ራሄል ደፊኡ ሃደመ። ሰብኣይ ራሄል ብድንጋፀ እንታይ እዩ ዚኸ ሰብ ዶ ሰይጣን እናበለ ድድሕሪኡ ብተኹሲ እናተናወጡ ከርክቦ ድድሕሪኡ ከደ። ኣብ ጥቓ ቤቱ ከርክቦ ምስ በለ ዘሊሉ ናብ ገዝኡ ኣተወ። ሰብኣይ ራሄል እውን ዘሊሉ ኣርከቦ። ኣብ ናይ ዓርኩ ገዛ ባእስን ተኹሳን ኮነ ሰብ ተኣከበ። እንዳ ናይ ራሄል ሰብኣይ ዓርኩን ፖላዊስ ተኣከቡ። ህዝቢ ናይቲ ከተማ መልአ። እንታይ እዩ ኣጋጢሙ ዝብል ሕቶ ብወጥሪ መልአ ናይ ራሄል ኣእዛን። ራሄል ግን እንታይ ኢላ ትመልስ? እታ ምስኣ ዝነበረት ጓል እውን ምንም ዝሰምዐቶ የለን ብጀካ ዓውታን ድምፂ ጥይትን። እቶም ኣብቲ ግቢ ዝነበሩ መልክዑ መን ምዃኑ ኣይረኣናዮን። ግን ሰብኣይ ራሄል ኣብ ስራሕ እንከሎ ምስ ራሄል ሰብኣይ ራሄል ምስ መፀ ናተመላጠጡ ከም ዝኸዱ ኢና ንፈልጥ። መን ከም ዝኾነ ግን ራሄል እያ ትፈልጦ ንሳ ትንገረና ኢሎም ተዛረቡ እቶም ጎረባብቲ እሞ። ሓምሻይ ክፋል ይቕፅል። ክቡራት ተኸታተልተይ ሃናፂ ርእይቶኹም ከምቲ ልሙድ ኣይፈለየኒ ክሽካብ ሽዑ ላይክ እና ኮመንት ሳብስክራይብ እናገበርኩም መበረታዕኹም ኣይፈለየኒ። ስለዝተኸታተልኩም ካብ ልቢ እየ ዘመስግን። ይቐኒየለይ።